ሰላም ሰላም ቤተሰብ ናይዛ ቻነል፣ ሰላም ክትህልዉ ተስፋ ይገብር። ኣነ እግዚኣብሔር ይመስገን ጽቡቕ ኣለኹ። ሕጂ ኸኣ ብሓደ ኮይንና ከምዚ ኣብ ላዕሊ ዝረኣኹሞ ክንሰርሕ ኢና ማለት እዩ። ኣብዚ ብሮኮልን ካውሎ ፍየርን ቀሪበ ኣለኹ። ንዕኡ ብሓደ ጌርና ክንሰርሖ ኢና ማለት እዩ። እቶም ሓደስቲ ዝኾንኩም ሳብስክራይብ፣ ሼር ኣይትረስዑ፣ ላይክ ግበሩ። እቶም ኣጋይሽ ዝኾንኩም ማለት እዩ፣ እቶም ተኸታተልተይ ከዓ እየ ዘመስግነኩም ስለቲ ኩሉ ነገር። ሕጂ ኣነ ከምዚ ገይረ ብሮኮሊ መቲረዮ ኣለኹ። ነዚ ናቱ ከዓ ኣይጉሕፎን እየ ማለት እዩ። ከምዚ ዘርኣኹኹም ድሒርና ክንርእዮ ኢና ማለት እዩ። እዚ ኣብ ድስቲ ይግምጥሎ ኣለኹ። ነዚ መቲረዮ፣ ምስ መተርክዎ ከዓ ይግምጥሎ ኣለኹ። ኣየዳቐቕክዎን፣ ፍሩይ ፍሩይ ከሎ ማለት እዩ። ምኽንያቱ ክጋማጠል ክብል ከይረግፍ ማለት እዩ። ከነድቅቖ እውን ንኽእል ኢና፣ ግን ኣገዳሲ ኣይኮነን ከነድቅቖ። ዘይተድቀቕናዮ ዝሓሸ እዩ። ሕጂ ኣብ ድስቲ ምስ ገምጠልክዎ ማይ ከዓ ኣውዒ ኣለኹ። ማይ ውዒ ክገብረሉ እየ ማለት እዩ። ማይ ውዒ ኣውዒ ጸኒሐ ኣብ ማይ መዋዓይ ሕጂ ግምጥለሉ ኣለኹ። ነዚ ማይ ዓቐንቲ ነቲ ናትና ብሮኮሊ ርኢና ክንገብሮ ንኽእል ኢና። ዋላ ሓደ ጽግም ትበሃል የብሉን። ዓቐንቲ ኣገዳሲ ኣይኮነን። ንዕኡ ጥራይ ከም ዘጥልቖ። ሕጂ ኣነ ሰኽቲተዮ ኣለኹ። ሕጂ ሓውና ክንውልዓ ኢና ማለት እዩ። ነዚ ኣነ ሕጂ ሓወይ ወሊዐዮ ሽዱሽተ ገይረ፣ ጨው ከዓ ይገብረሉ ኣለኹ ማለት እዩ። ጨው ይገብረሉ ኣለኹ። ጨው ምስ ገበርኩሉ ከዓ ክኸድኖ እየ ማለት እዩ። ራእየ ከዲነዮ ኣለኹ። ን3 ደቂቕ ጥራይ ሓዊ ከርሞ፣ ካብኡ ንላዕሊ ኣየርሞን እየ። ነዚ ከዓ መቲረዮ ኣለኹ። መቲረዮ ነቲ ናይ መዓኮሩ እውን ኣይጓሓፍኩዎን። ከምዚ ገይረ መቲረዮ ኣለኹ። ራእይዎ ንእሽተይ ጥራይ ተሪፋ። ካውሎ ፍየር ማለት እዩ። እዚ ካውሎ ፍየር እዩ። ዋላ ብሮኮሊ ወይ እውን ካውሎ ፍየሪ በበይኑ እውን ክንገብሮ ንኽእል ኢና። ኣነ ግን ሕጂ ብሓደ ክገብሮ እየ ማለት እዩ። ብሓደ ገይረ ክሰርሖ እየ። ከምዚ ናይቲ ቀዳማይ ዝረኣናዮ ማለት እዩ። ንዕኡ ከዓ ኣብ ድስቲ ይግምጥሎ ኣለኹ። ኣብ ድስቲ ክግምጥሎ ከለኹ እውን ነዚ እውን ማራ ኣይኣድቅቖን እየ ማለት እዩ። ማይ እውን ንዕኡ ተላይ ኣውዒዐሉ ኣለኹ። ንኽልቲኡ ኣውዒዐሉ ከዓነ ከምታ ናይዚኣ ጌርና ልክዕ ንገብሮ። ከነዳቕቖ የብልናን እየ ዝብል ኣነ ሕጂ፣ ምኽንያቱ ክንገማጥሎ ክርኽሸሽ ገለ ስለ ዘይኮነ ቁርተይ ዘይተዳቐቕናዮስ ይሓይሽ፣ ጥራይ ምቕልምቕላ ከሎ ማለት እዩ። ሕጂ ማይ ውዕይ ይገብረሉ ኣለኹ። ማይ ውዕይ ገይረ ከምታ ናይቲኣ ዝረኣኹማ እውን ጨው እውን ክገብረሉ እየ። ብድሕሪኡ ከዲነ ከቐምጦ እየ ማለት እዩ። ያ ጨው ንገብረሉ፣ ጨው ክገብረሉ ከለኹ ስለ ዘይረኣኹ እየ ከምኡ ገይረ ሓቢረኩም ወይ ሓቢረክን ንኸድኖ ማለት እዩ። ነዚ ከዓ ሓዊ ንውልዓሉ። ነዚ 5 ደቂቕ ንህርሞ። ነዚ ብሮኮሊ፣ ይቕሬታ፣ ነቲ ብሮኮሊ 3 ደቂቕ፣ ነቲ ካውሎ ፍየሪ ከዓኒ 5 ደቂቕ። ሕጂ ነዛ ናይ ብሮኮሊ እቲ ሕማቕ ዝነበረ በዚ ቆርበቱ በቲ ናይ ድንሽ ገይረ ከም ዝረኣኹምኒ ቀሪፈዮ ኣለኹ ማለት እዩ። ሕጂ ነዚ ኣይጉሕፎን እየ። መቲረ ኣድቂቐ ከእትዎ እየ። ረኣይዎ፣ ኣድቂቐ የእትየ ኣለኹ፣ መቲረዮ ኣለኹ። ሕጂ እዚ ይኣኽሎ። 3 ደቂቕ ምስ ጸንሐ የውፅኦ ኣለኹ ማለት እዩ። ሓዊ ምህራም ኣየድልዮን እዩ። ዋላ ልክዕ ከምዛ እዚኣ ንትለት፣ ኣብዛ ማይ ፈሊሓ ከላ ጨው ግብር ኣቢልና እውን ክንበልዖ ንኽእል ኢና። ሕጂ ናብቲ ማይ ፈሊሑ ዝነበረ ዘፍልሖ ናይቲ ናብኡ የእትየ ማለት እዩ። ነዚ ከዓ 5 ደቂቕ ገይሩ የውፅኦ ኣለኹ። ራእይዎ፣ ዘይተርክሸሽ ኣይተርክሸሸን፣ ራእይዎ፣ ርክሸሸሽ ኣይበለን። ነተን ቅራፍ፣ ነተን ጉንዲ ናይ ብሮኮሊ ግን ሰኽቲተየን ኣለኹ። እዚኣ ከዓ ሽጉርቲ፣ ቀያሕ ሽጉርቲ፣ እዚ ከዓ ፓፕሮኒ ወይ ከዓ ፓፕሪካ። ኣነ ነቲ ናይ ማዕኮር ኣውፅኤ ጸኒሐ፣ ነቲ ናይ ውሽጢ ፍሪኡ ኣርጊፈዮ ጸኒሐ ማለት እዩ። ሽጉርቲ መቲረ ኣብ ባዴላ ገይረዮ። ኣብ ባዴላ ጌርና ንቀልዎ ማለት እዩ። ቁሩብ ብዙሕ ሓዊ ኣየድልዮን እዩ። ወላ ነዚ ዝተኻእለ መጠን ሓዊ ብዙሕ ዘይተህረምናዮ ጽቡቕ እዩ። ኣብዚ ንህለ ወላ ኣክንዲ ፓፕሪካ እውን ካሮት ክንጥቀም ንኽእል ኢና ማለት እዩ። ኣክንዲ ፓፕሪካ ካሮት ክንጥቀም ንኽእል ኢና። ኣነ ግን እንታይ ተጠቂመ? ፓፕሮኒ ወይ ከዓ ፓፕሪካ። እዚ ዘይቲ ገይረሉ ኣለኹ፣ ዘይቲ ኣውሊዕ ገይረሉ ኣለኹ። ዘይቲ ዓቐን ከምቲ ንሕና ብዙሕ ዘይንደሊ እንተኮይንና ነውሕዶ፣ ከነብዝሓሉ ተደሊና ከዓ ከምቲ ናና ማለት እዩ። ሕጂ እትዮ ንህለኹ እቲ ፓፕሮኒ ማለት እዩ። እዚ ቀመሚ፣ እዛ ቀመም ከዓ እንታይ እንታይ ሒዛ ኣላ? ጻዕዳ ሽጉርቲ፣ ጅንጅብል፣ ሴደነ ፐርሴመሎ፣ ዲል፣ ዲል ብትግርኛ ኣይፈልጦን እየ፣ ይቕሬታ። ያ፣ ጨው ሒዛ ኣላ፣ ቁሩብ ጨው ከዓ ሒዛ ኣላ። ጥሒነ ኣብ ቀመም ሲ ጥሒነ ንዕኡ ኣቐሚጠዮ ስለ ዝነበርኩ እየ። ኣብኡ ከሎ ጥሒንካ ተቐሚጥካዮ ኩሉ ግዜ ንነዊሕ ደኣ ኣይጽናሕ እምበሪ፣ ኩሉ ግዜ ኣልዕል ኣቢልካ ክትጥቀም ትኽእል ኢኻ። ሕጂ ነዚ እውን ሓዊ ኣይነህርሞን ኢና፣ ብዙሕ ሓዊ ኣየድልዮን እዩ። ወላ ሓንቲ ቁሩብ ንክርስን ዳኣ እምበር ሓዊ ኣድላይ ኣይኮነን። ሕጂ ጨው ኣብቲ ኣሎ፣ ኣብቲ ኣሎ፣ ኣብቲ ኣሎ፣ ኣብ ኩሉ ኣለዎ ስለ ዝኾነ ከይበዝሓና ከምዚኣ ጌርና ንገብረሉ። ኣነ ከምዚ ገይረ ይገብረሉ ኣለኹ። ብዝያዳ ከዓ ነቲ ሰብ ጨው ከመይ እዩ ዝደሊ፣ ጨው ብዙሕ ይደሊ ዋላ ጨው ኖርማል፣ ዋላ ጨው ዘይገብር ሰብ እውን ስለ ዘሎ ኣብቲ ጨው ባዕልና ተተኸታተልናዮ ኣገዳሲ እዩ ማለት እዩ። ኣብቲ ከነፍልሖ ከለና ስለ ጨው ዝገበርናሉ ማይ ብዙሕ ስለ ዝኾነ ግን ክወስዶ እየ፣ ኣጥፊኤ ኣለኹ። ኣነ ርእዮ ሓዊ ኣየድልዮን እዩ ብዙሕ ሓዊ፣ በቃ ከይህረምና ነንገብሮ እውን ጽቡቕ። እዚ ናይ ብሮኮሊ እዚ ዝረኣኹሞ ናይ መዓኮር ማለት እዩ። ኣድቂቐ ዝመተርክዎ ኣብኡ ይሕውስ ኣለኹ። ይሕውስ ጥራይ ዘለኹ ሕጂ ሓዊ ጠፊኡ እዩ ዘሎ። ሕጂ ኣነ መትሓዚ ከምዚ ዝኣመሰለ ቀሪበ ኣለኹ። ንሕና ካብኡ ዝዓቢ እንተሊና እውን ክንገብር ንኽእል ኢና። ካብኡ ንእስ እንተኾይኑ ከዓ ካብኡ ንእስ ክንገብር ንኽእል ኢና። ደስ ዝበለና ማለት እዩ። ኣብዚ ቁርብተይ ማይ ስለ ዝጸንሖ ማይ፣ ነቲ ማይ ቁርብተይ ኣጽሪረዮ። ሕጂ ይግምጥሎ ኣለኹ ንኽልቲኡ። ከነዳውሶ እውን ንኽእል ኢና። ከነዳውሶ ዋላ ንኽእል ኢና። ክልቲኡ ከምዚ ሓደ ብላዕሊ ሓደ ብታሕቲ ኮይኑ ዘሎ፣ ንዕኡ እውን ከነዳውሶ ንኽእል ኢና። ግን እንተዳዊስናዮ ጭፍልቕልቕልቕ ክብል ስለ ዝኾነ እቲ ብሮኮልን እቲ ካውሎ ፍየርን፣ ቀስ ተገበርናዮ ኣገዳሲ እዩ ማለት እዩ። ወይ ከለጋና ኣብ ከየእተናዮ ከለና በብቁርተይ ጌርና ተሓወስናዮ ከዓ ጽቡቕ እዩ። ሕጂ ኣነ ኣብዚ ጸባ ገይረ ኣለኹ። ቁርብተይ ናይ ሕሩጭ ናይ ጣፍ ከዓ ይገብር ኣለኹ። ንሕና ግን ዝኾነ ከምቲ ንሕና ንደልዮ ኢና ንገብር፣ ግን ጠስሚ ንደሊ ሰብ እንተልዩ እውን ኣብዚኣ ከላ ጠስሚ ክንገብረሉ ንኽእል ኢና። ኣነ ሕጂ ግን 2 ኩባያ ጸባ፣ 100 ግራም ዝኾና ሕሩጭ ናይ ጣፍ ከ የእትየ ዘለኹ ማለት እዩ። ጠስሚ ኣነ ኣይተጠቀምኩን፣ ግን ተእቲናሉ ጠስሚ ንፈቱ ተኾይንና ከዓ ጽቡቕ እዩ። ወላ ኣነ ይጥቀም የሎም፣ ግን ኣይተጠቀምኩን ማለት እዩ። እታ ናይ ባዴላ ሕጂ ኣብኣ ገምጢልናያ ኣለና። እዚኣ ኸዓ ኣብኣ ክንግምጥላ ኢና። ግን ንርኣዮ፣ ዋላ ቀጢንና ንደሊ ወይ ናይ ሃፋ ፍሎኮ ሕሩጭ ጌርና እውን ክንገብር ንኽእል ኢና። ከምቲ ንሕና ዘድልየና ማለት እዩ። ዋላ እዚ ጻዕዳ ደይተደሊናዮ እውን ክንገድፎ ንኽእል ኢና። ኣነ ሕጂ ቀስ ብቐስ ቪድዮ ዓጽየ ክገብሮ ጸኒሐ። ሕጂ ኬዝ ኸዓ ይገብረሉ ኣለኹ ኣነ። ኬዝ ኸዓ፣ ይቕሬታ፣ ኬዝ ብትግርኛ እንታይ እዩ እንድዒ፣ ግን ከምዚ ትርእይዎ ዘለኹም ይገብረሉ ኣለኹ ማለት እዩ። ሕጂ ቀመም ከዓ ክገብረሉ እየ። ኣዝማሪኖ ሕጂ ብላዕሊ ቁሩብ ክገብረሉ እየ። ኣዝማሪኖ ገይረሉ፣ በርበረ ጸሊም ከዓ ገይረሉ፣ ነታ ቪድዮ ኣቢለ ትርእይዎ ዘለኹም ከምዚ ጸሊም ጸሊም ኮይኑ ዘሎ። ሕጂ የእትዋ ኣብዚኣ ፎርነይ ወሊዐያ ጸኒሐ ፎርኖ። ሕጂ ናይ ቪድዮ ባኸላ ውፅእ። ሕጂ ከዓ ከምዚኣ ኢላ ወፂኣ ትለት በሲላትልና ማለት እዩ። ከምዛ ትርእይዋ ዘለኹም፣ ኣዝያ ጽብቕቲ ዝኾነት ከምዚኣ ጌርና ክንበልዓ ንኽእል ኢና። ብጣዕሚ ምቁር እዩ ዝኸውን። ዋላ እውን ከምዚ ጥራይ ድዩ ዝብላዕ ዘይኮነ፣ ዋላ እውን ጨው ጌርና እቲ ብሮኮልን ካውሎ ፊርን ክንበልዖ ንኽእል ኢና። ከምዚ ጌርና ከዓ ካብ ካልእ ላዛኛ ንገብር ከዓ ከምዚ ጌርና በቲ ኣሕምልትታት ጌርና ክንገብር ንኽእል ኢና። እቲ ኬዝ ከዓ ናይ ቬጋን ወይ ከዓ ናይ እንታይ ይበሃል ተደሊና ከዓ ከምቲ ናትና ንወስዶ ክንገብር ንኽእል ኢና። ኣነ ግን ኖርማል ኬዝ ገይረ ዘለኹ ከምዚኣ ትመስል መግበይ ናተይ ማለት እዩ። ኣብቲ ፎርኖ ንኽንደይ ነጽንሖ ብዝብል ከዓኒ ከምቲ ብዙሕ ኣይነጽንሖን ኢና። ነቲ ባዕሉ ከዓ ክንሪኦ ስለ ዝኾንና፣ ነዊሕ ግን ኣይነጽንሖን ኢና። ናተይ ከምዚኣ ትመስል። ክትፈትውዋ ከዓ ተስፋ ይገብር። እንተፈቲኹማ ሼር፣ ሳብስክራይብ፣ ላይክ ኣይትረስዑ። ዝኾነ ርእይቶኽን ከዓ ክጽሕፋ ትኽእላ ኢኽን። ረኣይዋ ከምዛ ትርእይዋ ዘለኹም ኣነ ይበልዓ ኣለኹ ማለት እዩ፣ ወይ እውን ኣነ ክጥዕማ እየ። ኣዝያ ምቅርቲ እያ፣ ኣዝያ ደስ ትብለካ ማለት እዩ። እንድሕር ጽዕድው ዝበለ ዘይንፈቱ ተኾይንና ከዓ ኣብቲ ክንሰርሖ ከለና በርበረ ወይ እውን ቀይሕ መሳሊ እውን ክንገብረሉ ንኽእል ኢና። ኮሚደረ ከነእትወሉ ንኽእል ኢና። ካብዚ ናተይ ንላዕሊ ጌርኩም እውን ክትሰርሕዎ ትኽእሉ ኢኹም ማለት እዩ። እቲ ጽዕድው ዝበለ ዘይፈቱ ሰብ፣ ዝኾነ ቅይሕ ዝበለ ወይ ኮሚደረ ጥሒንካ እውን ክኣትዎ ክእል እዩ፣ ወይ ከዓ ምትር ምትር ኣቢልካ ማለት እዩ። ከምዛ ትርእይዋ ዘለኹም ናተይ ቁሩብ ኣብ ታሕቲ ጽዕድው ዝበለ እዩ። ንሕና ግን ስለ ነንጽሎ ረኣይዋ ወዲእናያ ንለና። ከምዚኣ ትመስል፣ ክትፈትውዋ ደስ እንዳበለኒ ተስፋ ይገብር ማለት እዩ። ብኻልእ መደብ ክሳብ ንራኸብ ሰሰናዩ። ቻው ቻው።